ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ንስኻ ኣብ ማእከልና ስለ ዘለኻ ነዕብየካ ኣለና። ሎሚ እውን እግዚኣብሔር ሆይ ሓድሽ ክትምህረና እግዚኣብሔር ሆይ፣ ቃልካ ኣብ ውሽጥና ከተሕድር እግዚኣብሔር ሆይ፣ ብመንፈስካ ኣምላኽ ቁጻርና ዘበለ ክትፈትሕ፣ ጸጋኻ እውን ክትመልኣና፣ ብመንፈስካ ክንኣቱ እውን ክንወጽእን፣ ነቲ ቃልካ ሰማዕቲ ጥራሕ ደይኮነስ ነበርቲ ክንከውን ክትረድኣና ምሳና ስለ ዘለኻ ነዕብየካ ኣሎና። ስለ ኩሉ ነገር ክብሪ ንዓኻ ይኹን፣ ብሽም የሱስ ኣሜን። ኣሜን። ሃሌሉያ። ስም እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። እሺ፣ እዚ ክንመሃሮ ድቐነና ናይ መወዳእታ ትምህርቲ ኢለ ዳ የምጻኽዎን እዛ ሓሳብ፣ የሱስ ክርስቶስ ዝመሃራ ትምህርቲ ኣብኣ ኢና ዘለና። ኣብቲ ታሕቲ በጺሕና ነይርና ናይ መወዳእታ፣ ሎማዓንቲ ክንውዳ ኢና። ካብ ክፉእ ኣድሕነና ዝብል ብቐዳማይ ተማሂርና ነይርና። ኣብ ፈተና ኣይተእትወና ዝብል ካብኡ ጀሚርና ክንርኢ ኢና። ኣብ ፈተና ኣይተእትወና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን እንዳበለ ይዛረብ። ስለዚ ንድሕሪት ተመሊሰ ሕጂ ክዛረብ ኣይክእልን እየ። እቲ ሓሳብ ግን ርዱእ እንታይ ኢለ ይቕጽል ከም ዘለኹ፣ ከመይ ኢለ ይቕጽል ከም ዘለኹ እቲ ሓሳብ ክትሕዝዎ ትኽእሉ ኢኹም። በዓል የማነ ሓወይ እውን እትውዎ ስለ ዘለዉ ክትርእይዎ ትኽእሉ ኢኹም ኣብቲ ዌብሳይታት። የሱስ ክርስቶስ ጎይታ እዩ። ስለዚ ኣብ ፈተና ኣይተእትወና ኢሉ። ኣብ ፈተና ኣይተእትወና ክብል ከሎስ እንታይ ማለት እዩ? ኣብ ፈተና ኣይተእትወና። ርግጽ ኣብ ፈተና ምእታው ዝበሃል ኣሎ፣ ካብ ፈተና ኸ እንታይ ምባል ኣሎ? ምምላቕ ወይ ድማ ምምላጥ ዝበሃል እውን ኣሎ። የሱስ ክርስቶስ ጎይታ እዩ። ስለዚ ኣብ ፈተና ከይንኣቱሲ ክንጽልይ ከም ዘለና መጽሓፍ ቅዱስ ዝነግረና። ስለዚ ካብ ፈተና ምምላጥ ኣሎ፣ ሰኣን ምጽላይካ ድማኒ ኣብ ፈተና ምእታው ድማ ዝበሃል ኣሎ። ስለዚ እንድሕር ዳ ድጽልይ ኮይኑ ሰብ ካብ ፈተና ከምልጥ ይኽእል እዩ። እንድሕር ዳ ደይጽልይ ኮይኑ ከዓኒ ንፈተና ቅሉዕ ክኸውን ይኽእል እዩ። ብኩሉ ነገር ሰይጣን እንዳሓንኮሎ ክነብር ይኽእል እዩ። ብብዙሕ ፈተና እንዳተሸገረ ክነብር ይኽእል እዩ። የሱስ ክርስቶስ ሓደ ግዜ ከምዚ ኢልዎም ንሃዋርያት፣ ኣብ ፈተና ከይትኣትዉስ ንቕሑን ጸልዩን ኢልዎም። ኣብ ፈተና ከይትኣትዉ ንቕሑን ጸልዩን ኢልዎም። ሕጂ ፈተና ይመጽእ ነይሩ። የሱስ እንታይ ይመጾ ከም ዘሎ ይፈልጥ ስለ ዝነበረ ንሱ ይጽሊ ነይሩ። ኣዝዩ መሪርዎ ወላ እንተነበረ፣ ኣዝዩ ከቢድዎ ወላ እንተነበረ፣ ጨኒቕዎ ወላ እንተነበረ፣ እቲ ኩሉ ነገር፣ ነገር ግን ከም ደም ዝመስል እንዳንጠብጠበ ኣብ ቅድሚ ኣምላኽ ኮይኑ ይጽልይ ነበረ። ዘበርትዖ መልኣኽ ድማ ተዋህቦ። ገለ እንዳበለ መጽሓፍ ቅዱስ ይነግረና። ንዓቶም ከ እንታይ ኢልዎም? ክፍእቲ እታ ናይ ፈተና መዓልቲ ግዜ ትመጽእ ኣላ። ስለዚ ኣብ ፈተና ምእንቲ ከይትኣትዉ ንቕሑን ጸልዩን ኢልዎም። ንሳቶም ክጽልዩ ነይርዎም። ነገር ግና ብዙሕ ናይ ጸሎት ህይወት ስለ ዘይነበሮም ኣብ ቅድሚኦም እንታይ ይመጽእ ከም ዘሎ ወላ ሓንቲ ይርእን እዮም፣ ኣይርድኦምን እዩ ዘሎ። ምኽንያቱ ደቂሶም እዮም ዘለዉ። ኣብ ናይ ሕልሚ ድኾነ ናብራ እዮም ዝነብሩ። ኣብ ድቃስ እዮም ዝነብሩ። የሱስ ግና እንታይ ይመጾ ከም ዘሎ ይፈልጥ ስለ ዝነበረ ይጽልይ ነይሩ። ንዓቶም ከዓኒ ይመጽእ ኣሎ እሞ ጸልይ ኢልዎም። ይመጽእ ኣሎ ጸልይ ኢሎም። ንሳቶም ግን ኣብ ድቃስ ስለ ዝነበሩ ወላ ሓንቲ ይርድኦም ነይሩ እንታይ ይመጽእ ከም ዘሎ። በጥ ኢሎም ደቂሶም። ደቂሶም ተመሊሱ እውን ካልኣይ ግዜ ኣተሲእዎም። እንደገና እውን ከምኡ ኢልዎም። ደቂሶም። ሰለስተ ግዜ ከምኡ እንዳበለ እንዳተመላለሰ ከም ዘተንስኦም፣ ንሳቶም ግን ፈጺሞም ከም ዘይተበራበሩ፣ ናይ ጸሎት ህይወት ብዙሕ ተለማመድዎ ነገር ስለ ዘይነበሮም መጽሓፍ ቅዱስ እዚ ነገር እዚ ይነግረና። ነገር ግን የሱስ ክርስቶስ እንታይ ኢልዎም? ኣብ ፈተና ከይትኣትዉ ንቕሑን ጸልዩን ኢልዎም። ስለዚ ብምጽላይ ሰብ ካብ ፈተና የምልጥ እዩ። ሰኣን ምጽላይ ድማ ሰብ ከዓ ኣብ ፈተና ይኣትው እዩ ማለት እዩ። ኣብ ፈተና ይኣትው እዩ። ስለዚ ፈተና ክብል ከለኹ ኣክቹሊ ስለዚ ኩሉ ሰብ ዝፍተን ብፈተና ዝሓልፍ ዘሎ ሲ ሰኣን ምጽላይ እዩ ማለተይ ግን ኣይኮነን። ፈተና ኣብ ክልተ ይኽፈል ኣክቹሊ፣ ክንሪኦ ኢና ጸኒሕ ኢልና። ትሕት ኢለ ክዛረበሉ እየ። ነገር ግን የሱስ ክርስቶስ ኣብ ፈተና ከይትኣትውሲ ንቕሑን ጸልዩን ኢሎም። ስለዚ ሰብ ክንጽልይ ከም ዘለና፣ ክንጽልይ ከም ዘለና። ኣብ ፈተና ክትኣቱ ትኽእል ኢኻ ሰኣን ምጽላይካ፣ ካብ ፈተና ከዓ ከተምልጥ ትኽእል ኢኻ። ስለዚ ኩሉ ዝረኽበካ ሲ እግዚኣብሔር ስለ ዝፈቐዶ ወይ ድማ ካብ ኣምላኽ ስለ ዝኾነ ጥራሕ ኣይኮነን። ዳርጋ መብዛሕትኡ እውን እንታይ ክኸውን ይኽእል ይመስለኩም? ሰኣን ምጽላይና፣ ሰኣን ምንቃሕና ዝረኽበናን ዝገጥመናን ብዙሕ ነገራት ክኸውን ይኽእል እዩ። ፈተና ከምዚ ዓንተይ ዝበልኩ ኣብ ክልተ ይኽፈል። ሓደ ኣሎ፣ ቀዳማይ ሰይጣን ደምጾ ፈተና ኣሎ። እቲ ካልኣይ ከዓ እግዚኣብሔር እውን ይምክር ወይ ድማ ይፍትን እዩ እግዚኣብሔር እውን። ክንሪኦ ኢና ትሕት ኢልና። ነገር ግን መጀመርያ ሰይጣን ይፍትን እዩ። ሰይጣን ክፍትን ከሎ ግን ንጥፍኣትካ ዲስትሮይ ምእንቲ ክገብረካ እዩ ድመጽእ። ክምሕረካ ኣይኮነን ድመጽእ። ክፍትነካ ከሎ ሰይጣን ሲ ይሓልፋ ድዩ ይሓልፋን እዩ ገለ ኢሉ ደይኮነስ በቲ ፈተና ብኡ ፈንጢሩ ሲ ከውድቐካ። ዛትስ ዋይ የሱስ ክርስቶስ ኣብ ፈተና ከይትኣትዉ ንቑሑን ጸልዩን ዝበሎም። ኣብዚ ጸሎት እዚ እውን ንኹላህና ሰሪዕልና ዘሎ ካብ ፈተና ኣድሕነና ኢልኩም ሲ ክትድሕኑስ ጸልዩ ይብለና መጽሓፍ ቅዱስ። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ካብኡ ከተምልጥ ክትክእል ምእንቲ፣ ክትወጽእ ክትክእል ምእንትስ ክትጽሊ ከም ዘለካ መጽሓፍ ቅዱስ ይነግረና። እዚ ካብቲ ናይ ኣምላኻዊ ዝኾነ መኮራዊ ድማ ፈተና ደሕልፈካ ኣይኮነን። ካብዚ ሰይጣናዊ ዝኾነ ነገር ኢኻ ክትድሕን ምእንቲ ሰይጣን ከይረኽበካ ተሓሊኻ ክትነብር ክትክእል ምእንቲ ክትጽሊ ዘድልየካ። ምኽንያቱ እዚ ዲስትሮይ ክገብረካ እዩ ዝመጽእ፣ ኮምፕሊትሊ ከጥፍኣካ እዩ ዝመጽእ። ክምሕረካ ኣይኮነን ዝመጽእ፣ ክዕልመካ ኣይኮነን ዝመጽእ፣ ከብልሓካ ከጥብበካ ኣይኮነን ዝመጽእ፣ ክምህረካ ኣይኮነን ዝመጽእ፣ ኩልዓካ ኣይኮነን ዝመጽእ፣ ከጥፍኣካ እዩ ዝመጽእ ናይ ሰይጣን ፈተና። መጽሓፍ ቅዱስ እንታይ ኢልዎ ኣብ ማቴዎስ ምዕራፍ 4 ብፍላይ ተሪኢናዮ፣ ኢየሱስ ድማ ብመንፈስ ቅዱስ ናብ በረኻ ተመርሐ ብለና። ኣብኡ ክዛረብ ከሎ እንታይ ኢልዎ መስለኩም? ንሰይጣን ሽም ሂብዎ፣ እቲ ፈታኒ ድማ ኢልዎ። እቲ ፈታኒ ኢልዎ ማቴዎስ 4 ክዛረብ ከሎ። ሰይጣን ካብቲ ሓደ ሽሙ ፈታኒ እዩ ሽሙ። ፈታኒ እዩ ሽሙ። ፈታኒ እዩ ንሱ። ፈታኒ ስለ ዝኾነ ብዝኾነ ይኹን ተኣትዎ ትወጾ ነቓዕ ብዝረኸቦ ዘበለ ኩሉ ሳዕ ሽሙ ባዕሉ ፈታኒ ስለ ዝኾነ ናይ ምፍታን ባህሪ ዘለዎ ስለ ዝኾነ ብዝኾነ ይኹን መገዲ ክፍትነካ ጥራሕ እዩ ዝደሊ። ሰይጣን ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ ኢሉ ይዘውር ኣሎ። ገለ ነቓዕ ተረኸበ። ስለዚ ኢሉ መርገጽ እግሪ ንሰይጣን እንታይ ትግበርዎ? ኣይትሃብዎ፣ ዕድል ኣይትሃብዎ፣ ስፍራ ኣይትሃብዎ ኢሉና መጽሓፍ ቅዱስ። ምኽንያቱ ሰይጣን ከይብለጸልና ውዲቱ እንታይ ንገብሮን ኢና? ኣይንስሕቶን ኢና። ብኣ ነቓዕ ረኺቡ ኣትዩ ገለ ብኣቢሉ ከፍርሰካ፣ ከጥፍኣካ፣ ክውሕጠካ፣ ዲስትሮይ ክገብረካ ተዘይኮይኑ ንጽቡቕካ ኣይመጽእን እዩ። ንጽቡቕካ ኣይመጽእን እዩ። ሰይጣን ጽቡቕ ዝበሃል ነገር ወላ ሓደ ነገር የብሉን። ጽቡቕ ዝበሃል ነገር የብሉን። ስለዚ መጽሓፍ ቅዱስና ክንጽልይ ከም ዘለና፣ ካብ ፈተና ምግልጋል ድማኒ ዝበሃል ጸሎት እውን ከም ዘሎ፣ እዚ እውን ክንጽልይ ከም ዘለና፣ ተሓሊና ክንነብር ክንክእል ምእንቲ፣ ተሓሊና ክንኣቱ፣ ተሓሊና ክንወጽእ፣ ብኩሉ ነገር ካብ ፈተናታት ገለ ካብዚ ክንገላገል ክንክእል ክንጽልይ ከም ዘለና፣ እዚ ኣርእስቲ ጸሎት እዚ እውን ሰሪዕልና ደሎ መጽሓፍ ቅዱስና። የሱስ ክርስቶስ ሓደ ግዜ ኣብ ናይ ሉቃስ እንድሕር ዳ ርኢናዮ ሲ ን22 እንድሕር ርኢናዮ ሓሳብ ኣሎ። ሃዋርያት ብሓንሳብ ናይ ድራር ግዜ ገይሮም ከለዉ የሱስ ክርስቶስ ኣብ ማእከሎም፣ ሓደ ካባኻትኩም ክፍትነኒ፣ ኣሕሊፉ ክህበኒ እዩ ገለ ኢሉ እንዳተዛረቦም፣ እቲ ሓሳብ ከመይ ኢሉ ዝመጽእ ምዃኑ፣ እንታይ ይረኽቦም ከም ዘሎ፣ እንታይ ይመጽእ ከም ዘሎ ክገልጸሎም ምስ ጀመረ ሲ፣ ጴጥሮስ ድማ እንታይ ኢልዎ? ወላ ኩላቶም ትኸሓዱኻ ሲ ኣነ ግን እንታይ ይገብረካን ኢሉ? ኣይክሕደካን እየ ገለ ኢሉ ኣሻፈረን ክብል ጀሚሩ ኣብ ማእከሎም ኮይኑ ማለት እዩ። ደሓር ግን የሱስ ክርስቶስ ኢልዎ፣ ሰይጣን ከም ስርናይ ክሓየኩም ተመነየ ኢልዎ። ኣነ ግን እምነትካ ምእንቲ ከይትጠፍእ እንታይ ገበርኩ ኢልዎ? ጸለኹ ኢልዎ። እምነትካ ምእንቲ ከይትጠፍእ፣ እምነትካ ምእንቲ ከይትጠፍእ ስሌኻ ጸለኹ እንዳበለ ይዛረቦ። እምነትካ ምእንቲ ከይትጠፍእ። ስለዚ ሰይጣን ክመጽእ ከሎ እዚ ከጥፍኣካ እዩ ድመጽእ። እዚ ዓይነት ፈተና ሰይጣን እዩ ዝመጽእ ዘሎ። ፈተና ሰይጣን ክፍትን፣ ብዙሕ ነገር ዲስትሮይ ክገብሩ፣ እምነቶም፣ ህይወቶም፣ ዘለዎም ዘበለ ኩሉ ነገር ከጥፍእ ነዚ እዩ ዝመጽእ ሰይጣን። ስለዚ የሱስ ክርስቶስ ኣንተ ከምቲ ዝበልናዮ ንቕሑን ጸልዩን ድበሎም። መጽእ ስለ ዘሎ ንጥፍኣቶም እዩ፣ ከም ስርናይ ክሓሕዮም፣ ስንፋስ ክኸልኦም ምእንቲ፣ ሓሒ በቃ ዘለዎም ኩሉ ነገር ከርግፍ ምእንቲ፣ እምነቶም፣ ተስፍኦም፣ ሓይሎም፣ ኩሉ ዘለዎም ዘበለ ከርግፎም ምእንቲ፣ ጥራዮም ክገብሮም ምእንቲ ነዚ እዩ ዝመጽእ። ኣነ ግን ኢልዎ፣ እምነትካ ምእንቲ ከይትጠፍእ፣ ምክንያቱ መሰረታዊ ነገር ስለ ዝኾነ እምነት፣ እምነትካ ምእንቲ ከይትጠፍእ ስሌኻ ጸለኹ ኢልዎ የሱስ ክርስቶስ። ጸልዩ ግን የሱስ ክርስቶስ ኪብ ገይርዎ፣ ሓልይዎ ብጸሎት ገይሩ። ስም እግዚኣብሔር ይባረኽ። ብጸሎትና ንህይወትና ኮይንና ንኻልኦት እውን ክንከውን ንኽእል ኢና ማለት እዩ። ጸላይ ሰብ ንርእሲኡ ኮይኑ ንኻልኦት እውን ይኸውን እዩ። ንርእሲኡ ኮይኑ ንኻልኦት ይኸውን። ስም እግዚኣብሔር ይባረኽ። ስለዚ እንድሕር ዳ ደይጽሊ ኮይኑ ሰብ ግና ኩሉ ሳዕ እንታይ ዝኸውን እንተ ኢልኩም፣ ንኩሉ ሳዕ ቁሉዕ እዩ ዝኸውን። ሰይጣን ኣብ ዝኾነ ክጻወተሉ፣ ሰይጣን ኣብ ዝኾነ ይኹን ክኣትዎ፣ ኣብ ዝኾነ ይኹን ክወጾ፣ ኣብ ዝኾነ ይኹን ክገላብጦ፣ ከም ድሌቱ ክገብሮ ቁሉዕ ዝኾነ ነገር ስለ ዝኸውን፣ ካብዚ ክገላገል ሰብ መጽሓፍ ቅዱስና ጸልዩ ይብለና። ክንጽሊ ይግብኣና። ኣብ ያዕቆብ እውን ነዚ ሓሳብ እዚ ኣማእኺሉ ይዛረበና። ያዕቆብ 1:13። ያዕቆብ 1:13 እንታይ ይብል? ባእሲ ብእኩይ ኣይፍትንን፣ ባዕሉ እውን ንሓደ እኮ ኣይፍተንን፣ ባዕሉ እውን ንሓደ እኮ ኣይፍትንን እዩ እሞ፣ ሓደ እኮ ምስ ተፈተነ ኣምላኽ ፈቲንኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተስሒቡ ተሓቢሉ እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዳ፣ ሓጢኣት ምስ ጠነሰት ድማ ንሞት ይወልዶ እንዳበለ እቲ ኣሰራርሓ ድማ ይገልጸልና ኣብኡ ማለት እዩ። እዚ ዋላ ሳልሳይ ክንከፍሎ ንኽእል ኢና፣ ግን ደሓን ምስኡ እትየ ኣለኹ ማለት እዩ። እንታይ እዩ? ስጋዊ ዝኾነ ሰብ፣ ክርስትያን ኣብ ክልተ ይኽፈል። ባይዘወይ ክርስትያን ስጋዊ ኣሎ ክርስትያን፣ መንፈሳዊ ኣሎ ክርስትያን። ክርስትያን ስጋዊ ኣሎ፣ ክርስትያን ከዓ መንፈሳዊ ኣሎ። መጽሓፍ ቅዱስ ኣብ ክልተ ከፊሉ እዩ ዝነግረና። ስለዚ ክርስትያን መንፈሳዊ እዩ ድማ ስጋዊ ዝኾነ መንፈሳዊ፣ I mean፣ ክርስትያን ዝኾነ ስጋዊ፣ ክርስትያን ዝኾነ ከዓ መንፈሳዊ። ካብዚ ክልቲኡ ኮይኑ ሰብ ክመላለስ፣ ስጋዊ ኮይኑ ክመላለስ ይኽእል እዩ፣ መንፈሳዊ ኮይኑ ከዓ ክመላለስ ይኽእል እዩ። ስለዚ እዚ ስጋዊ ኮይኑ ነቲ ትምኒትን ገለመለ ኩሉ ነገር ደይጠፍአ ነገር ስለ ዘሎ፣ መጽሓፍ ቅዱስ ኣብ ኤፌሶን ክዛረብ ከሎ እንታይ ኢሉ? ብምሕዳስ ሓሳብኩም ክትልወጡ እሞ፣ ነዛ፣ ሮሜ እዩ ዝዛረብ ነዚ ሓሳብ እዚ። ብፍላይ ናይ ኤፌሶን ግን እንታይ ኢሉ? በቲ ናይ መንፈስ ኣእምሮኹም ክትሕደሱ እሞ ነቲ ኣረጊት ሰብ ክትቅንጥጥዎ፣ ነቲ ብመልክዕ ኣምላኽ እተፈጥረ ሓድሽ ሰብ ድማ እንታይ ክትገብሩ ኢሉ? ክትለብሱ ኢሉ። ከምዚ ገይሩ እንድሕር ዳ ደይለቢሱ፣ ብምርዳእ ኣተሓሳስብኡ ሰብ እንድሕር ዳ ደይተለዊጡ፣ ኣብዚ ኣተሓሳስብኡ ስጋዊ ዝኾነ ኣተሓሳስባ ጥራሕ እንድሕር ሃልይዎ፣ ኣተሓሳስብኡ ብቓል ኣምላኽ ዘይተሓደሰ፣ ዘይተለወጠ እንተ ደኣ ኮይኑ፣ ኩሉ ሳዕ ከም እንታይ እዩ ዝነብር እንድሕር ዳ ኢልኩምኒ፣ ከም ስጋ እዩ ዝነብር። ከም ስጋ እንተነበርኩም ድማ እንታይ ክትኮኑ ኢኹም ኢሉና መጽሓፍ ቅዱስ? ክትሞቱ ኢኹም ኢሉና። ምኽንያቱ ፍሪኡ ሞት ስለ ዝኾነ። የሱስ ክርስቶስ ጎይታ እዩ። ነገር ግና ካብዚ ንገላገለሉ ንመጽሓፍ ቅዱስ ዝነግረና ብምርዳእ ኣተሓሳስባና ክንልወጥ እሞ ነቲ ብመልክዕ ኣምላኽ እተፈጥረ ሓድሽ ሰብ ድማ ቅዱስን ጻድቕን ዝኾነ ንዕኡ ለቢስና፣ ነቲ ከዓኒ ፎእ ኢልና ደርቢና ብምርዳእ ኣተሓሳስባና ተለዊጥና ማለት እዩ። ነቲ ደርቢና ነዚ ናይ ኣምላኻዊ ዝኾነ ነገር ድማ ለቢስና ክንኣትውን ክንወፅን ክንመላለስ ከም ዘለና መጽሓፍ ቅዱስ ይምህረና። ነገር ግና እንድሕር ደኣ ከምዚ ዘይኮይኑ ሰብ ግና ስጋዊ እንድሕር ደኣ ኮይኑ ግን ንሰይጣን እንታይ ይብሎ እንተ ኢልኩምኒ፣ ዌልካም ይብሎ ንሰይጣን። ዌልካም ይብሎ ንሰይጣን። ሰይጣን ኣብ ድሌቱ ከም ድሌቱ ክገብሮ ይኽእል ማለት እዩ። ይፍትኖ። ምስ ተፈተነስ ኢልና ኣምላኽ ፈቲንና ይበል። ንምንታይ? ባዕሉ እዩ ዝፍተን ዘሎ፣ ፈተና ደኣቱ ዘሎ። ትምኒቱ በቃ እንታይ ዝበሃል ገይርዎ፣ ሓሳባት ምስ ወረሮ በቃ ነቲ ዝሓሰቦ ከፈጽም ክብል ናብ ዘይተደልየ ነገር፣ ናብ ዘይ ኣምላኻዊ ዘይኮነ፣ መጽሓፍ ቅዱሳዊ ዘይኮነ፣ መንፈሳውነት ድማ ክርስትና ናብ ዘይኮነ ነገር ይጥምዘዝ ይኣቱማ፣ ብዙሕ መፈንጠራ ድማ ይኣቱ። እቶም ክህፍትሙ ዝደልዩስ ኢልና መጽሓፍ ቅዱስ ክዛረብ ከሎ ብዙሕ መፈንጠራ እዮም ዝኣትዉ ኢልና። ፍቕሪ ገንዘብ ሱር ኩሉ ክፍኣት ስለ ዝኾነ ማለት እዩ። እቲ ገንዘብ ዘይኮነ እንታይ ዝበሃሉ ግን ፍቕሪ ገንዘብ በቃ ናብ ካልእ ነገር ስለ ዝኣትዉ፣ ስለዚ እዚ ክፍኣት እዩ እንዳበለ መጽሓፍ ቅዱስ ዝዛረበሉ። ናብ ገለ ነገር የእትወካ ስጋ፣ ናብ ገለ ነገር የእትወካ ስጋ። ነገር ግን መንፈሳዊ ኮንካ፣ ብምርዳእ ኣተሓሳስቡ ተለወጠ ሰብ ኮንካ ግና፣ ክብሪ ንኣምላኽ ይኹን። መንፈሳዊ ዝኾነ ኣተሓሳስባ ዘለዎ ሰብ ኮንካ ግና፣ ነቲ ብመልክዕ ኣምላኽ እተፈጥረ ሓድሽ ጻድቕ ዝኾነ ቅዱስ ዝኾነ ንዕኡ ለቢስካ እንዳተመላለስካ ትኸይድ ተኾንካ፣ ርእስኻ ትሕሉ እንድሕር ደኣ ኮንካ ግና፣ እቲ እኩይ ድማ እንታይ ይገብረካን እዩ? ኣይትንክፈካን። ወላ እቲ ፈታኒ እንተመጸ፣ ነገር ግን ንስኻ ትጽሊ። መንፈሳዊ ዝኾነ ኣተሓሳስባ ዘለካ፣ መንፈሳዊ ዝኾነ ዕሩይ፣ ሓደ ጸሎት እውን መንፈሳዊ ኣተሓሳስባ እዩ። ነዚ ሒዝካ ክትከይድ ከለኻ፣ ሰይጣን ድማ ኣይረኽበካን። ካብዚ ተሓሊኻ ትነብር። ካብቲ ከጥፍኣካ፣ ዲስትሮይ ክገብረካ፣ ንዓኻ ንምጽናትካ፣ ከም ስርናይ ክሓየካ፣ እምነትካን ተስፋኻን ጸጋኻን ሓይልኻን ጸሚቑ ኣራጊፉ፣ ጥራሕካ ክገብረካ ዝደሊ ሓይሊ ጸልማት፣ ካብኡ ትናገፍ። እግዚኣብሔር ይሕልወካ። ስም እግዚኣብሔር ይባረኽ። እቲ ካልኣይ ድማ እንታይ ኣሎ? ኣምላኽ እውን ይፍትን እዩ ወይ ድማ ይምኩር። ኣብ ንኣብርሃም እንድሕር ዳ ርኢናዮ መኮሮ ይብለና መጽሓፍ ቅዱስ፣ ግን ኣብ ብዙሕ ቦታታት ድማ ኣምላኽ ከም ዝፍትን እውን ይዛረበሉ ማለት እዩ። ክልቲኡ ፈታኒ ወይ ድማ ይፍትን ወይ ድማ ይምኩር ምዃኑ እዩ መጽሓፍ ቅዱስ ዝዛረበና። ክልቲኡ ሓሳብ እንዳገበረ እዩ ዝገልጾ። ስለዚ ኣብዚ መጽሓፍ ቅዱስ ክዛረብ ከሎ ኣብ ኢዮብ፣ እስኪ በዚ ሓሳብ እዚ ክንጅምር። ኢዮብ 23:10። ኢዮብ 23:10። 23:10። ንሱ ግና በየነይቲ መገዲ ከም ዝኸይድ ይፈልጥ እዩ። ይፈትነኒ፣ ከም ወርቂ ኮይነ ኸዓ ክወፅእ እየ ኢሉ። ክብሪ ንኣምላኽ ይኹን። ንሱ ናብ በየነይቲ መገዲ ከም ዝኸይድ እንታይ ገብረኒ ኢሉ? ይፈልጠኒ እዩ። ጸገም የለን። ወላ ይፈትነኒ ኢሉ። እግዚኣብሔር ከም ዝፍትን ይፈልጦ እዩ። እግዚኣብሔር ከም ዝፍትን ይፈልጦ እዩ። እግዚኣብሔር ከም ዘሕልፍ ይፈልጦ እዩ። እግዚኣብሔር ከም ዘውፅእ ይፈልጦ እዩ። ስለዚ እግዚኣብሔር እንታይ ይግበረኒ ኢሉ? ይፈትነኒ፣ ይፈትነኒ። ጸገም የለን። ናይ እግዚኣብሔር ፈተና ይምጽኣኒ ኢሉ። ምኽንያቱ ጽቡቕ ስለ ዝኾነ ናይ እግዚኣብሔር ፈተና። ንምንታይ ይመስለኩም? ከም ወርቂ ተኾሊዐ ክወፅእ ኢሉ። ናይ እግዚኣብሔር ፈተና ግን ከም ወርቂ ኮሊዑ እዩ ደውጻካ። ክብሪ ንኣምላኽ ይኹን። ነቲ ናይ እግዚኣብሔር ፈተና ዌልካም እዩ ዝብሎ ዘሎ። እዮብ ዌልካም እዩ። ምኽንያቱ ከም ወርቂ ድኹልዕ እዩ። ወርቂ ክጸሪ እንተ ደኣ ኮይኑ ብሓዊ ከም ዝሓልፍ፣ ብሓዊ ክሕልፈካ ከሎሲ ክኹልዓካ ደኣ እምበር ከሕረካ ከጥፍኣካ ስለ ዝደሊ ኣይኮነን። ኩሉ ብምንታይ እዩ ዝምቅር ኢልዎ? ብሓዊ እዩ ዝምቅር። ክትምቅር ምእንቲ፣ ከም ወርቂ ተኾሊዕካ ክትወፅእ ምእንቲ፣ ክትፅብቕ ምእንቲ፣ ክትበስል ምእንቲ፣ ብሱል ክትከውን ምእንቲ፣ ከም ቆልዓ ስቕ ኢልካ ቀበጥበጥ እንዳበልካ ጥራሕ ከይትነብር ምእንቲ፣ ስጋዊ ኾንካ ጥራሕ ከይትነብር፣ ስጋዊ ነገርካ ክረግፈልካ እሞኒ መንፈሳዊ ዝኾነ ኣተሓሳስባ፣ ብሱል ዝኾነ ሰብ፣ ሰብኣይ ኮንካ ክትኣትውን ክትወፅእን፣ ነዚ ምእንቲ እግዚኣብሔር ብሓዊ ሕልፈካ። ነዚ እንታይ ኢልዎ? ይፈልጠኒ እግዚኣብሔር፣ ጸገም የለን፣ መገደይ ኩሉ ኣብ ቅድሚ እግዚኣብሔር ቁልዕ እዩ። ነገር ግን እንተመጸ ዌልካም ኢሉ፣ ነቲ ናይ እግዚኣብሔር ይፈትነኒ ኢሉ። ይፈትነኒ በቃ፣ I need ኢሉ። ናይ እግዚኣብሔር ፈተና ደልዩ ዌልካም ብሎ ኣሎ። ነቲ ናይ እግዚኣብሔር ፈተና ይፈትነኒ። ከም ምንታይ ኮይነ ክወፅእ ኢሉ? ከም ወርቂ ተኾሊዐ። ናይ እግዚኣብሔር ፈተና ከም ወርቂ ዝኹልዕ እዩ። ክብሪ ንኣምላኽ ይኹን። ድኹልዓካ እዩ ከም ወርቂ። ክትጽብቕ ዝገብረካ፣ ክትበስል ዝገብረካ ንጽቡቕካ እምበር ንሕማቕካ ኣይኮነን። ንሕማቕካ ኣይኮነን፣ ንውድቀትካ ኣይኮነን። ከጥፍኣካ ስለ ዝደሊ፣ ከርግፈልካ ስለ ዝደሊ፣ ተስፋ፣ እምነት ወይ ካልእ መንፈሳዊ ዝኾነ መጽሓፍ ቅዱሳዊ ዝኾነ ህይወት ከውድቐልካ ስለ ዝደሊ ኣይኮነን። ንሱ ክድርበልካ ስለ ዝደሊ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ብዙሕ ጥቕስታት ኣለኒ፣ ግን ሰለስተ ገለ ክርኢ ክፍትን እየ። ኣብ መዝሙር ዳንኤል እስኪ ዘዳግም ደሓን ንረእያ። ዘዳግም 8:2። ዘዳግም 8:2። ዘዳግም 8:2 እንታይ ይብል? እግዚኣብሔር ኣምላኽካ ድማ በዘን 40 ዓመት ኣብ በረኻ ዝመርሓካ ኩሉ መገዲ ትእዛዛቱ እትሕሉ እንተኾንካ ወይ ዘይትሕሉ ኣብ ልብኻ ዘሎ ኩሉ ምእንቲ ክፈልጥ ክፍትነካ ኢሉ ከም ዘዋረደካ ዘክር ኢሉ። ክፍትነካ ምእንቲ ኢሉሲ እዩ ዘዋረደካ ኢሉ። መን እዩ ግን ይብሎ? እግዚኣብሔር ኣምላኽካስ ክፍትነካ ኢሉ እዩ ዘዋረደካስ፣ ፈቲንካ እግዚኣብሔር፣ ኣዋሪድካ እግዚኣብሔር። እዚ ግን ካብ መን እዩ ነይሩ ይብሎ ዘሎ? ካብ እግዚኣብሔር። እግዚኣብሔር እዩ ገይሩካ፣ ፈቲንካ እግዚኣብሔር እዩ። ንምንታይ ግን? ንጽቡቑ። ክብሪ ንኣምላኽ ይኹን። ንሕማቑ ኣይኮነን። ምእንቲ እቲ ቁልዕነት፣ እቲ ቀበጥበጥ ዝነበረ፣ እቲ ስጋውነት ዝነበረ፣ እቲ ኣምላኻዊ ዘይምርዳእ ዝነበረ ኩሉ ክረግፈሎም እሞኒ ናይ ብሓቂ ብሱላት ሰባት ኮይኖም፣ ርዱኣት ሰባት ኮይኖም፣ ብጹሓት ሰባት ኮይኖም፣ ከም ወርቂ ሻይን ዝገብሩ ኣምላኻዊ ነገር መንፈሳውያን ኮይኖም ክኣትውን ክወፁን ክኽእሉ ምእንቲ። ነዚ እግዚኣብሔር ኣምላኽ በቃ ኣውዕሊፍዎ፣ ንኣምላኽ ስጋዕ ዝፈልጦ፣ ንኣምላኽ ስጋዕ ዝርድእዎ፣ ጽቡቕ ገይሮም ኣብ ኣምላኽ ስጋዕ ዝስረቱ። እግዚኣብሔር ፈተነካ ኢሉ፣ እግዚኣብሔር ኣዋሪድዎም፣ እግዚኣብሔር ፈቲንዎም፣ የሕሊፍዎም ብብዙሕ ነገር። ክብሪ ንኣምላኽ ይኹን። ኣብ መዝሙር ምስዚ ሓሳብ እዚ ዝኸይድ ኣሎ። መዝሙር እንታይ ይብል? ኣክቹሊ እታ ጥቕሲ ከምዚ እዛ ናይ መዝሙር ኣብዚ ግእዝ ተዓዘበካ እያ ትብል። 66:10። 80 ኣይደለኹ፣ ሶሪ። ኦኬ። ወኣምላኽ ተዓዚብካና ኢኻ እሞ ከም ዝኹላዕ ብሩር ኮላዕካና እንዳበለ ይዛረብ። እዚ ተዓዚብካና ዝብል ብፍላይ ተመሓየሸ ትርጉም እንተለኩም ዋላ ኣብቲ ናይ እንግሊሽ እውን ከምኡ እዩ ድብሎ። ፈተንካና እዩ ድብል። ፈተንካና፣ እግዚኣብሔር ተዓዘብካና ዝብል፣ ፈተንካና ዝብል ሓሳብ እዩ። ወላ ተማሓሸ ትርጉም ተለኩም ክትርእይዎ ትኽእሉ ኢኹም። ወኣምላኽ፣ ተዓዘብካና ወይ ድማ ፈተንካና እሞ ከም ዝኹላዕ ብሩር ድማ እንታይ ገበርካና ኢሉ? ኮላዕካና ኢልዎ። ክብሪ ንኣምላኽ ይኹን። ኮላዕካና ኢሉ። እግዚኣብሔር ፈቲንዎም። እግዚኣብሔር ከም ዝፈተኖም ከም ወርቂ ወይ ድማ ከም ብሩር ድማኒ ከም ዝኮልዖም። ናይ እግዚኣብሔር ፈተና ዝኩልዓካ እምበር ደጥፍኣካ ኣይኮነን። ንውድቀትካ፣ ንምስባርካ፣ ንምርጋፍካ ኣይኮነን። ንጽቡቕካ፣ ንምዕባይካ፣ ንምውጻእካ፣ ንምግላጽካ እዩ። ናይ እግዚኣብሔር ፈተና ከምዚ እዮብ ድበሎ፣ እሱ ይፈትነኒ ከም ዝበለ፣ ሰይጣን ክፈትነኒ ኣይበሃልን እዩ። ንሰይጣን፣ ካብቲ ናይ ሰይጣን ፈተና እግዚኣብሔር ሓልወኒ እዩ ድበሃል። እግዚኣብሔር ግና ንጽቡቕካ ስለ ዝኾነ ብዘሕለፈ እንተሕለፈካ፣ ንናይ እግዚኣብሔር ግን በቃ ደስ ዝብለካ። ክብሪ ንኣምላኽ ይኹን። ነዚ ኢና መጽሓፍ ቅዱስ እንታይ ኢሉ? ከም ሓጎስ ቁጸርዎ ዝተባሃልና። ንጽቡቕና ስለ ዝኾነ። ክብሪ ንኣምላኽ ይኹን። ደስ ከም ሓጎስ ትቆጽሮ ንኹሉ ንሰናይካ። ምክንያቱ ዓስቢ ኣለካ ብኹሉ እንተሓለፍካ ዋላ። ክብሪ ንኣምላኽ ይኹን። ባዕልኻ ደምጻኻዮ ብሰንኪ ድኻምካ፣ ብሰንኪ ስስዐ፣ ብሰንኪ ካልእ ማለት ኣይኮነን እዚ። ብሰንኪ ስስዐ፣ ብሰንኪ ስጋውነት፣ ብሰንኪ ገልጠምጠም ካልእ ማልእ ደምጻኻዮ ኣምላኽ ሓልወኒ ኣድሕነኒ ምባል እዩ ዘድልየካ። እንድሕር ደኣ ኮይኑ ግና ከምዚ ንብሎ ዘለና ተኾይኑ ግን ነዚ ከም ሓጎስ ቁጸርዎ። ምክንያቱ፣ ንጽቡቕኩም እዩ። ክብሪ ንኣምላኽ ይኹን። ዓስቢ ዘለዎ ህይወት ስለ ዝኾነ ባዕልኻ ብገልጠምጠም ስጋውነት፣ ስጋዊ ሰብ ስለ ዝኾንካ ደምጻኻዮ ነገር ኣይኮነን። የሱስ ክርስቶስ ጎይታ እዩ። ካብ ከምዚ እምበኣር እግዚኣብሔር፣ ነዚ እዩ እግዚኣብሔር ነቲ ናይ ሰይጣን ክንሕለወሉ፣ ነዚ ድማኒ ዓስቢ ዘለዎ ነገር ምዃኑ ከም ሓጎስ እንዳቆጸርናዮ እውን ኩሉ ሳዕ ክንከይድ ከም ዘለና መጽሓፍ ቅዱስ ደጋጊሙ ድዛረበና። ኣብ ምድሪ ኢልና 100 ካዕበት ኣለኩም ኢልና። ምስኡ ኸ እንታይ ኣለኩም? ስደት። ኣብ ሰማያት ናይ ዘለኣለም ህይወት ኣለኩም። ኣብ ምድሪ ከዓኒ 100 ካዕበት ምስኡ ኸ እንታይ ኣሎ? ስደት ኣሎ ምስኡ ኸ ኢልና። እዚ ሰኪዔት እዚስ መን እዩ ዝህብ ዘሎ? የሱስ እዩ ዝህብ ዘሎ። ኣምላኽ እዩ ዝህብ ዘሎ። ኣብ ሰማያት ናይ ዘለኣለም ህይወት ኣለኩም ኢልና፣ ንሱ እዩ ዝህበና ዘሎ። ኣብ ምድሪ ከዓኒ 100 ካዕበት ኣለኩም ኢልና፣ እሱ እዩ ዝህበና ዘሎ። ምስኡ ኸዓ ስደት ኣለኩም ኢልና፣ እሱ እዩ ዝህበና ዘሎ። እዚ ሰኪዔት እዚ ካልእ ኣይኮነን ድበና ዘሎ። ሰለስቲአን ሲንኩመ ኢልና። በይና ጥራሕ ገለ ክትብል ኣይትኽእልን ኢኻ። ሰለስቲአን ኢኻ ትቕበለን ዘለካ። የሱስ ሰለስቲአን ይሂብና። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ ይዛረበና ከምዚ ነገር እዚ ምዃኑ ግን ኢልና መጽሓፍ ቅዱስ ኣብ ቀዳይ ቆሮንቶስ 10 ካብ ጥቕሲ 3 4 ከባቢ እንድሕር ዳሪናዮ፣ ልዕሊ ዓቕምኹም ክትፍተኑ እንታይ ገብረኩምን እዩ? ልዕሊ ዓቕምኹም ክትፍተኑ ኣይሓድገኩምን እዩ። ምስቲ ፈተናኹም እንታይ ገይርልኩም ኣሎ? መውፅኢ ገይርልኩም ኣሎ ኢልና። ምስቲ ፈተናኹም ሲ በቃ ይፍትነካ ምሽ እግዚኣብሔር፣ ነገር ግን ኣብኡ ሲ ክትሓርር ኣይገድፈካን እዩ። ኣብቲ ሓዊ እቲካ ሲ ክትሓርር ኣይኮነን ዕላምኡ እግዚኣብሔር። ናይ ሰይጣን ክትሓርር እዩ፣ ናይ እግዚኣብሔር ግና ክትበስል እዩ። ክብሪ ንኣምላኽ ይኹን። ምስ በሰልካ ሽዑ ናብ ምሕራር ከይትሓልፍ ምእንቲ ምስቲ ፈተናኹም እንታይ ገይርልኩም ኣሎ? መውፅኢ። ልዕሊ ዓቕሞም ስጋዕ ትሓርር ኣየፅንሓካን እዩ እግዚኣብሔር። ምስ በሰልካ ምስቲ ፈተናኹም መውፅኢ ገይሩ የውፃካ እግዚኣብሔር። ክብሪ ንኣምላኽ ይኹን። ምስቲ ፈተናኹም መውፅኢ ገይርልኩም ኣሎ። ክትሓርር እግዚኣብሔር፣ ክትጠፍእ እግዚኣብሔር፣ ክትወድቕ እግዚኣብሔር፣ ክትሕለል እግዚኣብሔር ኣይሓድገካን እዩ። እግዚኣብሔር እሱ ባዕሉ እታ መጠንካ ስለ ዝፈልጥ ኣብ ከምታ ዝፈልጣ ዲግሪ ገይሩ እግዚኣብሔር ኣብኣ ኣእትወካ። ሽዑ ካብ ኣኔው ከይትኸይድ ግን መውፅኢ ድማ ገብረልካ። የሱስ ክርስቶስ ጎይታ እዩ። ንኽትበስል እዩ እግዚኣብሔር ዕላምኡ። ንኽትኩላዕ እዩ እግዚኣብሔር ዕላምኡ። ንኽትፅብቕ እዩ እግዚኣብሔር ዕላምኡ። ስጋዊ ኾንካ ከይትነብር ምእንቲ፣ ሓሳብ ናይ ስጋ ጥራሕ፣ ሓሳብ ናይ ምድሪ ጥራሕ ሃሊካ ከይትመላለስ፣ ብኸምኡ ድማኒ እቲ ዝዓበየ ነገር እውን ሉዝ ከይትገብሮ ምእንቲ። ከምዚ ደቂ እስራኤል ኣብ በረኻ ኮይኖም ሓንሳብ ሽጉርቲ ይብሉ፣ ሓንሳብ ማና በዚሕና ኩሉ ሳዕ እዚ ጥራሕ እንዳተመገብና ስጋ ጥራሕ ኮይኑ ይብሉ። ገለ ከምኡ ዓይነት ናይ ቆልዓ ህይወት ምእንቲ ከይትነብር፣ እግዚኣብሔር ምእንቲ ክትፅብቐሉ እዩ ደሕልፈካ ብኹሉ። የሱስ ክርስቶስ ጎይታ እዩ። ስለዚ፣ ካብ እግዚኣብሔር ኣሎ፣ ካብ ሰይጣን ድማ ኣሎ። ነገር ግን እዛ ጥቕሲ እዚኣ ትሕብረና ደላ ኣብ ፈተና ይተእትወና ነቲ ናይ እግዚኣብሔር ደይኮነ፣ ነቲ ናይ እግዚኣብሔር ከም ሓጎስ እንዳቆጸርካ፣ ክብሪ ንኣምላኽ ይኹን። ከም ሓጎስ እንዳቆጸርካ፣ ከምዚ ኢዮብ ዌልካም ድበሎ፣ ዌልካም ትብሎ ነገር እዩ። ዌልካም ትብሎ ነገር እዩ። ክብሪ ንኣምላኽ ይኹን። እንተ ናይ ሰይጣን ግን እግዚኣብሔር እንታይ ኢኻ ትብል? ሓሉ፣ ኣብ ፈተና ከይትኣትውስ ንቑሑን ጸልዩን። ሰይጣን እዩ ድመጽእ ዘሎ። ስለዚ ክትጽሊ ኣለካ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ዋላ እግዚኣብሔር ጸሎት እንድሕር ደኣ ደይተላመድካ ኮንካ ክትላመድ ምእንቲ የእትወካ እግዚኣብሔር። ሽዑ ጸሎት ጽቡቅ ጌርካ ትላመድ ኣብኡ። መከራ መቸም የጸሊ እንዲ፣ መከራ ምስ በዝሖ ሰብ ሽዑ ወላ ወርሒ ሙሉእ ጾምን ጸሎትን ሒዙ ካብ ገዛ ከይወፀ ክጽሊ ይቕኒ ሰብ። የሱስ ክርስቶስ ጎይታ እዩ። እግዚኣብሔር ብዙሕ ነገር መንፈሳውነት ክምህረካ ኣብ ብዙሕ ነገራት የእትወካ እዩ። ነዚ ኮነን ኣድሕነኒ፣ ነዚ ኣድሕነኒ ወላ ተበልካዮ ክትበስል ኣለካ እዩ ድብለካ እግዚኣብሔር። እቲ ናይ ሰይጣን ግና እግዚኣብሔር እንታይ ኢሉ? ካብቲ ክፉእ፣ መጽሓፍ ቅዱስ እንታይ ትብል? እታ ካብታ ላዕሊ ክትጅምር ከላ፣ ካብ ክፉእ ኣድሕነና እምበር ኣብ ፈተና እንታይ ትግበርና? ሕጂ ብክፉእ ድፍትን ሰይጣን እዩ። ብክፉእ ድፍትን መን እዩ? ሰይጣን እዩ። ካብዚ ክፉእ ድኾነ ፈተና ናይ ሰይጣን ሓልወና እዩ ድብል ደሎ፣ ኣድሕነና እዩ ድብል ደሎ። ከይተኣትዉ ምእንቲ ክናግፈኩም እግዚኣብሔር ሲ ጸልዩ እዩ ዝብለና ዘሎ። ዕብራውያን እውን ምስዚ ተሓሒዙ ይዛረበና። እንታይ ይብል ዕብራውያን መስለኩም? ንግዜ ጸበባና ዝኾነና ጸጋ ምእንቲ ክንቅበልሲ ሎሚ ብትብዓት ናብ ዝፋን ጸጋ እንታይ ንግበር ኢልና? ንቕረብ። ሎሚ ብትብዓት፣ ሎሚ ብትብዓት ናብ ዝፋን ጸጋ ንቕረብ። መዓስ ኢና ክንቀርብ ዘለና? ሎሚ፣ ሎሚ ኢና ክንቀርብ ዘለና። ብትብዓት ናብ ዝፋን ጸጋ ሎሚ ንቐርብ። ጸጋ ትቕበል፣ ሓይሊ ትመልእ፣ መንፈሳውነት ትመልእ። ክብሪ ንኣምላኽ ይኹን። ናይ እግዚኣብሔር ነገር ትመልእ። ሎሚ ክመጽእ ከሎ ሽዑ ስሙዝ ብዝኾነ ነገር ተሓልፎ። እንድሕር ዳ ናይ ጸሎት ህይወት ዘይብሉ ኮይኑ ሰብ ግና ጸሎት ካብ ፈተና ስለ ዘናግፍ፣ ዘናግፎ ስለ ዘይብሉ ኩሉ ሳዕ ኣብ ፈተናን ኣብ መፈንጠራን ይወድቕ እሞ ኣብ ብዙሕ ሽግራት ድማ፣ ኣብ ብዙሓት ሽግራት ድማ እንዳሓለፈ፣ እንዳኣተወ፣ እንዳወፀ፣ ብብዙሕ ነገር ሉዝ እንዳገበረ፣ ጸጉ፣ ቅብኣቱ፣ ሓይሉ፣ ተስፋ እንዳቆረጸ፣ ኩሉ ነገር ሉዝ እንዳኾነ ጥራሕ ይኸይድ። ሉዝ እንዳኾነ፣ እንዳኸሰረ፣ እንዳኸሰረ፣ ንታሕቲ እንዳንቆልቆለ ጥራሕ ይኸይድ። ንምንታይ ተልኩምኒ? ደሳግሮ ጸጋ ብጸሎት ተቐቢሉ ኣይተቐበለን። እዚ እዩ ክቕበል ዘለዎ። እዚ እንድሕር ዳ ደይመሊኡ፣ እዚ እንድሕር ዳ ደይተቐቢሉ ግን ብኻልእ መስገሪ ድበሃል የለን። ኣብ ፈተና ክንወፀሉ ንኽእል መጽሓፍ ቅዱስ ጸሎት ጥራሕ እዩ። ጸልዩ እዩ ዝብለና። ሓደ ግዜ ሓንቲ ሓፍቲ ብዙሕ ሽግር በዚሕዋ ነው። ብዙሕ ሽግር በዚሕዋ ከምዚ ኣብ ገዛኣ ፈተናታት፣ ገዛ ሸግርዋ ነይሮም ኣማኒት ብምዃና ከቢድ ዝኾነ ትሓልፍ ነይራ። ከምኡ እውን ኣብቲ ከባቢ ናይ ጥንቁልና፣ ኣብቲ ፋሚሊ እውን ናይ ጥንቁልና ነይሩ። ገለ ብዙሕ እስራት ዘለዎ ነይሩ። ክትኣትውን ክትወፅእን ብዙሕ ነገር ትሽገር ነይራ። ደሓር እንታይ ኢላ ሓደ ግዜ፣ ሰይጣን ክድርበ ከሎሲ ኣብ ገዛና ግዲ ወዲቑ ገለ ኢላ። ክድርበ ከሎሲ ኣብ ገዛና ግዲ ወዲቑ ኢላ። ሕጂ ስጋዕ ከምኡ ዘብል ክኸውን ይኽእል እዩ። እቲ ምሻሎ ሰይጣንሲ ከምዚ ንዓለም ሙሉእ ገዲፉ ንዓኻ ጥራሕ በቃ ኣብ ታርጌት እዩ፣ ንዓኻ ጥራሕ በቃ ድፍትነካ ዘሎ፣ ኩሉ ሰላም ዝነብር ዘሎ ንዓኻ ጥራሕ ወይ ንዓኻ ጥራሕሲ ድፍትን ዘሎ ኩሉ ጽዋር ዋዲዱ ክመስለካ ይኽእል እዩ ወይ ክመስለክ ይኽእል እዩ። ነገር ግን መጽሓፍ ቅዱስ እንታይ ኢሉ? ካብ ጸበባና ዘናግፈና ጸጋ ምእንቲ ክንቅበልሲ ሎሚ ብትብዓት ናብ ዝፋን ጸጋ እንታይ ንግበር ኢሉ? ንቕረብ። ብጸሎት ክንቀርብ የድልየና። ናብ ኣምላኽ፣ ንኣምላኽ ቅረብዎ ንሱ እውን ክቐርበኩም ኢለና መጽሓፍ ቅዱስ። ናብ ኣምላኽ ብጸሎት ምቕራብ የድልየና። ገጽ ኣምላኽ ምድላይ የድልየና። በዚ ኢና ጸጋ ንመልእ፣ በዚ ኢና ሓይሊ ንመልእ፣ በዚ ኢና ክብሪ ንመልእ፣ በዚ ኢና መንፈስ ንመልእ። ስም እግዚኣብሔር ይባረኽ። በዚ መሊእና ድማ ንኣቱ፣ ንወፅእ፣ ነስልጥ፣ ብዙሕ ነገራት ንገብር። ወላ እንተመፀ በቃ ብቐሊሉ ድማ ንብዙሕ ነገራት ንሓልፎ። ናይ እግዚኣብሔር ነገር ንዓኻ ከም ወርቂ ክኹላዓካ እምበር ንኸጥፍኣካ ኣይኮነን ዝመጽእ። የሱስ ክርስቶስ ጎይታ እዩ። እታ ናይ መወዳእታ ድማኒ እንታይ እያ ትብል? መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ኢልዎ። ክብሪ ንኣምላኽ ይኹን። ኣሜን ዶ? ክብሪ ንኣምላኽ ይኹን። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ኢልዎ። ሕጂ ክትጽልይ ከለኻሲ ካብ ዓንተወይ ጀሚርና፣ ብቐዳይ ጀሚርና ጀሚርናዮ፣ ካብ ላዕሊ ጀሚርካ ክትርኢ ከለኻ መጀመርያ ብምስጋና መቸም ኣምላኽን ሓይሉን ዕቤቱን ልዕልንኡ እንዳረኣና ገለ ጀሚርና። ድሓር ብዙሕ ልማኖ ማእከላት ከመይ ጌርና እውን ክንልምን ከም ዘለና ገለ ርኢና። ድሓር ኣብዚ መወዳእታ ግን ክንውድእ ከለና ጸሊና በሉ ንኺድ ወይ ድማ ጸልየ ትስእ ገለ ደይኮነሲ ንእግዚኣብሔር ድማ ክትውድእ ከለኻ ኣለዎ መወዳእታ ናይ ጸሎት። ክብሪ ንኣምላኽ ይኹን። መንግስትን ሓይልን ክብርን ንዘለኣለም ንዓኻ ይኹን። ኣሜን። ናትካ እሞ ኣሜን ኢልና መጽሓፍ ቅዱስ። ከምዚ ጌርና ክንውድእ ከም ዘለና ድማ መጽሓፍ ቅዱስ ከኣ ይነግረና። እዚ ማለት እንታይ ማለት ይመስለኩም? መንግስቲ ስልጣን ናይ እግዚኣብሔር እዩ። ክብሪ ንኣምላኽ ይኹን። ስልጣን ዘበለ ኩሉ ናይ መን እዩ? ስልጣን ናይ እግዚኣብሔር እዩ። ኣብ ምድርን ኣብ ሰማይን ኩሉ ስልጣን ተዋሂቡኒ ኣሎ ኢሉ የሱስ ክርስቶስ። መርሖ ሞትን ዝሓዘ፣ ሞትን ሲኦልን ኣብ ኢዱ ዝሓዘ የሱስ እዩ ዘለና። ኩሉ ስልጣን ተዋሂብኒ ኢሉ። ሕጂ ኩሉ ስልጣን ናይ መን ይመስለኩም? ናይ ኣምላኽና እዩ። በዓል ስልጣን እዩ እግዚኣብሔር፣ ርእሲ ነገስታት ዝኾነ፣ ልዕል ዝበለ ብስልጣኑ፣ ልዕል ዝበለ ብሓይሉ ንሱ ጥራሕ እዩ። ኣብ ጉዳይ ካብቲ ክትጽልዮ ዝወዓልካ፣ ይዕበ ይንኣስ፣ ናይ መንግስቲ ክኸውን ይኽእል፣ ናይ ምምሕዳር፣ ናይ ህዝቢ፣ ናይ ግልኻ፣ ዝተፈላለየ፣ ኣብ ልዕሊ ኩሉ ግን ስልጣን ዘለዎ እግዚኣብሔር ምዃኑ ተኣመን። ክብሪ ንኣምላኽ ይኹን። ኣብ ልዕሊ ኩሉ ስልጣን ዘለዎ፣ ኣሜን። ንእግዚኣብሔር ክብሪ እስኪ። ስልጣን ዘለዎ እግዚኣብሔር እዩ። ሕጂ እቲ ስልጣን ንእግዚኣብሔር እንድሕር ደይሂብካዮ ግናሲ ብናይ መን ስልጣን እዩ ክኾነልካ? እዚ ኩሉ ክትጽልዮ ዝወዓልካ ስልጣን ናትካ ይበሎ ንእግዚኣብሔር። ኣብቲ ጉዳይ እቲ በዓል ስልጣን ምዃኑ ንሱ ተኣመን። ንእግዚኣብሔር ንስኻ ስልጡን ኢኻ፣ ንስኻ ዓቢ ኢኻ፣ ንስኻ ፍሉይ ኢኻ ኢልካ ኣብኡ ኣሰልጥኖ ንእግዚኣብሔር። ስልጡን ምዃኑ፣ ስልጣን ከም ዘሎ፣ ኣውቶሪቲ ከም ዘለዎ፣ ገባርን ሓዳግን ናይቲ ጉዳይ ናይ ኩሉ ነገር እግዚኣብሔር ኣምላኽ ምዃኑ ተኣመን። እዚ ተኣሚንካ ኢኻ ክትውድኦ ዘለካ። ስልጣን ኢሉ መንግስቲ፣ ሓይሊ፣ ሓይልኻ ናይ እግዚኣብሔር ኣምላኽና እዩ። ክብሪ ንኣምላኽ ይኹን። ልዕሊኡ ሓያል ወላ ሓደ የለን። ኣብ ጉዳይካ እግዚኣብሔር ሓያል ምዃኑ ተኣመን። ንምቻሎ ከምዚ ክንጽሊ ከለናሲ፣ እንታይ ዝብልዎ ኣሎ መስለኩም? እንተ ቀደወ ቀደወ፣ እንተ ዘይቀደወ ከኣስ ከም ሻሙ ድበሃል ዘረባ ኣሎ። ሕጂ ከምኡ ኣይኮንናን ንጽሊ። ምሻሎ ከምዚ ፈቲኑ መበሊ። ከምኡ ኣይኮንናን ንጽሊ። ክትጽሊ ከለኻ ጸሊኻ ምስ ወዳእካ ሓያል ምዃኑ ንሱ ክገብሮ ከም ዝኽእል ተኣመን ንእግዚኣብሔር። ስልጣን ከም ዘለዎ፣ ሓይሊ ከም ዘለዎ፣ ክብሪ ድማ ኣብቲ ጉዳይ ኩሉ ዝወስድ ንሱ ምዃኑ ተኣመን ንእግዚኣብሔር። ከምዚ ክትእመን እንተዘይክኢልካ ግና ብናይ መን ሓይሊ ክኾነልካ ኢኻ ክትጽሊ ውዒልካ? ብናይ መን ስልጣን፣ መን እዩ ገባርን ሓዳግን ኢልካ ኣሚንካ ኢኻ ክትጽሊ ውዒልካ ኣብቲ ጉዳይካ? መን ኢኻ ክብሪ ክወስድ? ንስኻ ክትረኣየሉ፣ ንስኻ ገበረ ክትበሃለሉ፣ ንስኻ ኮነሉ ሰለጠሉ ክትበሃል፣ ወላስ እግዚኣብሔር ክረአ፣ እግዚኣብሔር ክኸብር ኣብቲ ጉዳይ፣ እግዚኣብሔር ክነግስ ኣብቲ ጉዳይ፣ እግዚኣብሔር ልዕል ክብል ኣብቲ ጉዳይ? ንምንታይ ኢኻ? ስለዚ ንእግዚኣብሔር ኣቐዲምካ ክብሪ ሃብ። ከይኮነ ከሎ ከም ዝኾነ ኣሚንካ፣ ንሱ ከም ዝሰምዓና ስለ ንፈልጥ፣ ንሱ ከም ዝገብረልና ኸኣ ንኣምን ኢና። ስለዚ ነመስግን ንእግዚኣብሔር፣ ክብሪ ንህብ ንዕኡ ንእግዚኣብሔር። ሓያል እግዚኣብሔር ጥራሕ እዩ። ኣብ ጉዳያትና ኩሉ ሓይሊ ልዕሊኡ ዘለዎ ወላ ሓደ የለን። ስልጡን ዝኾነ ወላ ሓደ የለን። ከምዚ ከይተኣመንካ ክትዓጽዎ እንድሕር ደኣ ክኢልካ፣ ጸሎትካ ግና እንድሕር ፈቲንካ ግና፣ እግዚኣብሔር ድማ ኢድ የብሉን ኣብዚ ጉዳይ እዚ። መጽሓፍ ቅዱስ እውን ከምኡ ኣይምህረናን እዩ። ስልጣን ናይ እግዚኣብሔር ምዃኑ ኣብቲ ጉዳይ ተኣመን። ሓያል ምዃኑ እግዚኣብሔር፣ ሓይሊ ናይ እግዚኣብሔር ምዃኑ ኣብቲ ጉዳይ ተኣመን። ክብሪ ድማኒ ክወስድ ዝግብኦ ንሱ ምዃኑ ንእግዚኣብሔር ተኣመን። መጽሓፍ ቅዱስ ኣብ ግብረ ሃዋርያት እንድሕር ዳሪና 12 ሓደ ታሪኽ ኣለዉ። ኣብ ክንደይ ደሎ? ኣብ 12 እያ፣ ጥቕሲ 23 እንድሕር ዳሪናዮ፣ ኣብኡ መጽሓፍ ቅዱስ እንታይ ይሕብረና መስለኩም ብሩኻት? ክዛረብ ከሎ ሄሮዶስ ተባኢሱ ነይሩ ምስቶም ካልኦት። ስለዚ እቶም ተባኢስዎም ዝነበረ መጺኦም ኣፍትዮም ከም ዝለመኑ፣ ድሓር እውን ክዛረብ ከም ዝተንስአ ኣብቲ ጉዳይ፣ ምኽንያቱ ተለሚኑ እዩ፣ ኖ? ተለሚኑ በቃ በጃኻ ተባሂሉ፣ ዓጺዎም፣ ድብላዕ ድስተ ስኢኖም፣ ሸንኪርዎም፣ በቃ መሕለፊ ትበሃል ከም ዘየላ ገይርዎም። ስለዚ ስልጣን ናቱ ምዃኑ ኣብቲ ጉዳይ እቲ ተኣሚኖም መጺኦም ትሕት ኢሎም ለሚኖሞ። ተለሚኑ እንድዩ፣ ተለሚኑ ስለ ዝኾነ በቃ በታ ትመጽእ ድማ ስልጣኑ ኩሉ፣ ክብረ መንግስቱ እንታይ ዝበሃል ገይሩ ኣብ ዙፋኑ ተቐሚጡ ክዛረብ ጀሚሩ። ክብሪ ተሰሚዕዎ፣ ትዕቢት ተሰሚዕዎ፣ በቃ ብዙሕ ነገር ተሰሚዕዎ ክዛረብ ጀሚሩ። ብዙሕ ነገር በቲ ዘረብኡ ተገሪሞምሲ፣ እዝስ ድምፂ ኣምላኽ እዩ እምበረይ ድምፂ ሰብሲ ኣይኮነን ኢሎም። ስጋዕ ከምኡ ዝብል ዘገርም ዘረባ ተዛሪቡ። ዘገርም ዘረባ፣ ንኹሎም ዘገርሞም ዘረባ ተዛሪቡ። ኣዝዩ ፍሉይ ዝኾነ ዘረባታት ተዛሪቡ። ከምዚ ምስ ኮነ፣ ንሳቶም ድማ ስጋዕ ድምፂ ኣምላኽ እዩ ዝብሉ ዓይነት ተፈቲኖም ከምኡ ኢሎሞ። ንሱ ኸኒ እንታይ ክብል ነይርዎ? ጽቡቕ ስለ ዝኾነሉ፣ ንእግዚኣብሔር ክብሪ ክህብ ነይርዎ። ካብ እግዚኣብሔር እዩ ክብል ነይርዎ። ንእግዚኣብሔር ክብሪ ስለ ዘይሃበ ብለና መጽሓፍ ቅዱስ። ንእግዚኣብሔር ክብሪ ስለ ዘይሃበ፣ ደሰልጠኖሲ እግዚኣብሔር እዩ፣ ደዕበዮ እግዚኣብሔር እዩ። ኩሉ ዝገበረሉ ሕጂ ከምዚ ክኸውን ዝግብኦ፣ ምክንያቱ ከምኡ ዓይነት እንታይ ዝበሃል ገይርሉ፣ ንእግዚኣብሔር ክብሪ ስለ ዘይሃበ ብለና። መልኣኽ እግዚኣብሔር መጺኡ ኣሕሰኾ ብለና። ሓሲኹ መተ፣ ወቒዕዎ ሓሲኹ መተ ብለና። ሽዑ ንሽዑ ሓሲኹ መይቱ። ሕጂ ከምዚ ሽዑ ንሽዑ ደለ፣ ሶሪ። ኤኒወይ ግን ወቒዕዎ ከም ዝሓሰኸ፣ ከም ዝሞተ መጽሓፍ ቅዱስ ድማ ይነግረና። ስለዚ ንእግዚኣብሔር ክብሪ እንድሕር ዳ ደይሂብካ፣ እግዚኣብሔር ብክብሩ ድመጾ ኣይፈቱን እዩ። ባይዘወይ ኣብ ኢሳያስ ክብረይ ንኻልእ ኣይህብን ኢሉ፣ ክብረይሲ ንምጽሩብ ምስልታት ኣይህብን ኢሉ። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ፣ ኣብ ቅድመይ ካልኦት ኣማልኽቲ ኣይሃሉኻ ኢሉ። ኣብ ቅድመይ ካልኦት ኣማልኽቲ ክብሪ ትህቦም፣ ምስጋና ትህቦም፣ ትሰግደሎም ካልኦት ኣማልኽቲ ኣይሃሉኻ። ኣነ እግዚኣብሔር ኣምላኽካ ቀናእ ኣምላኽ ኢሉ። ኣምላኽና ንሱ በይኑ ጥራሕ እዩ ክብሪ ክወስድ ዝደሊ። ካልእ ክብሪ ክወስድ ዝደሊ፣ ኣብ ቅድሚኡ ክረአ ዝደሊ እግዚኣብሔር ኣይደልን እዩ። ፈጺሙ እግዚኣብሔር ኣይደልን እዩ። ጽቡቕ ክኸውን ከሎ፣ ሰናይ ነገር ክኸውን ከሎ፣ ወላ ክትጽሊ ከለኻ ንእግዚኣብሔር ንኽብሩ ኣማእኪልካ ኢኻ ክትጽሊ ዘለካ። ንኽብሪ ገዛእ ርእስኻ ኣማእኪልካ ደይኮንካ ክትጽሊ ደለካ፣ ንእግዚኣብሔር ንኽብሩ ኣማእኪልካ ክትጽሊ ይግባእ። ንፍትወት ስጋኹም ክትዘርውዎ፣ ንኽብሪ ገዛእ ርእስኹም፣ ናይ ገዛእ ርእስኹም ሓሳብ፣ ሰልፊሽ ዝኾነት፣ ሰልፍ ሰንተር ዝኾነ ተሓሳስባ፣ ከምኡ ስለ ትጽልዩስ ኢሉ፣ ትጽልዩ ኢኹም፣ በቃ ለይትን መዓልትን ገለመለ፣ ግን ኣይትረኽቡን ኢኹም ኢሉ። ነገር ግን ንእግዚኣብሔር ኣማእኺልካ ግና፣ ንኽብሪ እግዚኣብሔር ኣማእኺልካ ግና፣ ንስልጣን እግዚኣብሔር ኣማእኺልካ ግና፣ ንሓይሊ እግዚኣብሔር ኣማእኺልካ ግና፣ ክብሪ ዝወስድ በቲ ጉዳይ ንሱ፣ በቲ ኩሉ ነገር ጽቡቕ ተኾነ፣ ሰናይ ተኾነ፣ ኩሉ ነገር እንተረባሕካ፣ እንተኾነልካ፣ ንእግዚኣብሔር ንኽብሩ ምዃኑ ተኣሚንካ ግና ክትጽሊ ከለኻ፣ ስም እግዚኣብሔር ይባረኽ። ኣምላኽ ነዚ ንኽብሩ ስለ ዝኾነ ይነጥፈሉ። ንኽብሩ ስለ ዝኾነ እግዚኣብሔር ይነጥፈሉ። ጸሎት ጻድቕ ብግብራ ብዙሕ ተስልጥ ከም ዝበላ፣ እግዚኣብሔር ንምስላጥ ነዚ ነገር እዚ ይጎይ፣ ይፈጥን፣ እግዚኣብሔር ኢዱ ዝርግሕ እምበረ። ክብሪ ንኣምላኽ ይኹን። ምኽንያቱ ንኽብሪ ናቱ እምበር ንኽብሪ ሰባት ወይ ንኽብሪ ካልእ ስለ ዘይኮነ፣ ኣምላኽ ክኸብር ዝደሊ ክቡር ዝኾነ ኣምላኽ ስለ ዝኾነ። ራእይ ዮሃንስ ዝብለና፣ ኩሎም እቶም ኣኽሊላት ዝነበሮም ኣብ ርእሶም፣ ስልጣን፣ ክብሪ፣ ውዳሰ ዝግባኣካ ኣምላኽ ኢኻ ገለ እንዳበሉ፣ ኩሉ ዝነበሮም ክብረት፣ ወርቂ ዝነበሮም፣ ኣኽሊላት ዝነበሮም፣ ኩሉ ኣብ ቅድሚኡ ይድርብዩ እሞ ይሰግዱሉ ይብለና። ኣብ ሰማያት ከቢሩ ዝነብር እግዚኣብሔር እዩ። ኣብ ምድሪ እውን ብምሉእ ክኸብር ዝግብኦ እግዚኣብሔር እዩ። ክነግስ ልዕል፣ ኣሜን። ንእግዚኣብሔር ክብሪ እስኪ። ክኸብር ዝግብኦ ወላ ኣብ ምድሪ እውን እግዚኣብሔር እዩ። ስለዚ ክንጽሊ ከለና፣ ክንውድእ ከለና፣ ብሃታ ሃታ ደይኮነ ንእግዚኣብሔር ክብሪ እንዳሃብካ፣ ንእግዚኣብሔር እንዳመስገንካ፣ ብሓይሊ እግዚኣብሔር ከም ዝኸውን፣ ብስልጣን እግዚኣብሔር ከም ዝኸውን፣ ስልጣን ዘለዎ ኣብ ልዕሊ ኩሉ እግዚኣብሔር ምዃኑ፣ ሓይሊ ዘለዎ ኣብ ልዕሊ ኩሉ እግዚኣብሔር ምዃኑ፣ እግዚኣብሔር ዝጨንቆ ነገር ከም ዘይብሉ እንዳተኣመንካ ክኸውን ከም ዘለዎ መጽሓፍ ቅዱስ ይነግረና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ክብሪ ንኣምላኽ ይኹን። ናይ መወዳእታ ሓንቲ ክዛረብ፣ ኣሜን። ንእግዚኣብሔር ክብሪ፣ ጽቡቕ፣ ክብሪ ንኣምላኽ ይኹን። ነዚ ጸሎት ይውድኦ ስለ ዘለኹም ተቐዳይ ንበልኩም በዚኣ ክውድእ ኢለ፣ መወዳእታ ግን ሓንቲ ክዛረብ፣ ናይ ኤፌሶን ዘላ በዚኣ ሳማራይዝ ክገብራ ክፍትን ሓንቲ ክዛረብ፣ ምክንያቱ ኩሉ ሳማራይዝ ክገብሮ ኣይክእልን እየ። ክንመሃሮ ዶ ቀነና ካብ ዓሚ ጀሚርና ክንመሃሮ ዶ ቀነና ኩሉ ሳማራይዝ ክገብሮ ኣይክእልን እየ ብሓንሳብ። ነገር ግን ሓንቲ ጥቕሲ ጥራሕ ክዛረብ። ኣብ ኤፌሶን እንታይ ኢሉ ክዛረብ ከሎ ምዕራፍ 4 ጥቕሲ 15 ከባቢ እንድሕር ዳ ርኢናዮ፣ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ፣ ክርስቶስ ድማ እንታይ ክገብረልካ ኢሉ? ከብርሃልካ ኢሉ። ኣንታ ደቂስካ ዘለኻ ንቓሕ ኢሉ። ኣንታ ደቂስካ ዘለኻ ንቓሕ እሞ ክርስቶስ ድማ ከብርሃልካ ኢሉ። የሱስ ክርስቶስ ጎይታ እዩ። ነቲ ብጎንኹም ዘሎ ተስእ በልዎ እስኪ። ተስእ በልዎ። ክብሪ ንኣምላኽ ይኹን። ሕጂ ክንትስእ ይግብኣና ብሩኻት። እዚ ንመሃሮ ዘለና ፎር ኖውሌጅ፣ ንርእሴና መግጀፊ ወይ ድማ መዕበዪ ኣይኮንና ንመሃሮ ዘለና። መንፈሳዊ ናብራ ምእንቲ ክንነብር ኢና ንመሃር ዘለና። ኣብ ህይወት ምእንቲ ክንመሓየሽ ክንጥዕይ ኢና ንመሃር ዘለና። ንኻልእ ኣይኮን፣ ክንበራበር፣ ክንትስእ፣ ካብ ድቃስና ምእንቲ ክንበራበር ኢና ንመሃር ዘለና። ንኻልእ ኣይኮና። ሰማዕቲ ቃል ጥራሕ ክንከውን ኣይግባኣናን። ገበርቲ ቃል፣ ነቲ ቃል ንነብረሉ ሰባት ክንከውን ይግባኣና። ብዛዕባ ጸሎት ስለ ዘይትፈልጡ እውን ኣይኮንኩን። ዳርጋ መብዛሕትኡ ትፈልጥዎ ኢኹም፣ ይገርመኩም። ነገር ኩላና ማለት እየ፣ ኩላና ንፈልጦ ኢና። ብፍላይ በዚ እውን መሓላለፍ ስለ ዘሎ፣ ብፍላይ ኣብ ዘመንና መጽሓፍ ቅዱስ ማቴዎስ ክዛረብ ከሎ የሱስ ክርስቶስ እንታይ ኢሉ መስለኩም? 10 ደናግል እንታይ እየን ኢልወን? በጥ ኢለን ደቂሰን ኢልወን። ናይ ዘመንና ናይ ድቃስ ዝኾነ ዘመን እዩ። ኩሉ በጥ ኢሉ ዘሎ። ዳርጋ መብዛሕትኡ ማሕበር ኣምላኽ ዳርጋ 90 ሚእታዊት ክብል ይኽእል እየ፣ በጥ ኢላ ደቂሳ እያ ዘላ። በጥ ኢላ ደቂሳ። ኣብ ጸሎት ዘለዋ ድኻም ኣብ መጽሓፍ ቅዱስ ከም ዝነግረና ገርመኩም፣ ናይ ቀዳመይቲ ዝኾነት ቤተ ክርስቲያን ወንጌል ካብኡ ጀሚሩ ናባና ክመጽእ ከሎ ተኣኪቦም ይጽልዩ ነበሩ ይብለና መጽሓፍ ቅዱስ። ተኣኪቦም ኩሉ ሳዕ ናይ ጸሎት ህይወት ነይርዎም። በብመዓልቲ ማዕረት ናይ ትምህርቲ ናይ ጸሎት ህይወት ነይርዎም። ድጥዕሞም ሰባት ክልተ ሰለስተ ናይ ጸሎት ግሩፕ ተባሂሎም ሰለስተ ኣርባዕተ በቲ ኮይኖም ጽልዩ ነበሩ ድብል ኣይኮነን ደለና መጽሓፍ ቅዱስ ገርመኩም። እንታይ ደለና? ኩላታ ማሕበር ተኣኪባ ሓዊ ዝኾነ ህይወት ናይ ጸሎት ከም ዝነበራ መጽሓፍ ቅዱስ ይነግረና። ኣብ ብዙሕ ቦታታት ረይዎ። ከምዚ ኢና ክንከውን ድግባኣና። ማሕበር ኣምላኽ ኣብ ኩሉ ስፍራታት ከምዚ ክኸውን ድግብኦ ገርመኩም። ነገር ግን እቲ ቃል 10 በጥ ኢለን ከም ዝበለን በጥ ኣብ ናይ ድቃስ ዘመን እዩ ዘሎ ሰብ። በጥ ኢሉ ደቂሱ እዩ ዘሎ። ኣየስተውዕለን እዩ ዘሎ። ኣብ ቅድሚ እንታይ ኣሎ ይፈልጥን እዩ። ማማ ዓንተይ ጎይታ ክመጽእ እዩ ትብለና። ጎይታ መጽእ ኣሎ፣ ሓቂ እያ። ጎይታ መጽእ ኣሎ። ቀረባ እዩ ጎይታ። ነገር ግን መብዛሕትኡ ኣብ ምንታይ ዘሎ ተልኩምኒ? ኣብ ድቃስ። ከምዚ ሰብ ደቂሱ ርኢኹም ኣለኹም? ደቂሱ ሲ ገለገለ ሰብ ኣሎ። ደቂሱ ከሎስ ሃተፍተፍ ይብል እሞ ትዛረቦ። ድሕሪ ተዛሪብካዮስ ይምልሰልካ። ከምኡ ኣጋጢምኩም ሰባት ትፈልጡ ወይ ከምኡ ዝገብር ኣሎ ድዩ ማእከልና? ሓቶስ ይምልሰልካ፣ ይዛረብ ገለ የለን እኮ ንሱ፣ ግን የዕልለካ። ወይ ድማ ከምዚ ትንክፍ ተብሎ እሞ ከም ገለ ትብርብር ኣብል ባዕጊጉ ከሎ እንድሕር ተዛሪብካዮ ይዛረበካ፣ ዋላ ናይ ልቡ ውፅእ ብዙሕ ነገር ገለ ሃተፍተፍ ይብል ማለት እዩ። ደሓር ምስ ተበራበረ ጽቡቅ ገይሩ ሻሂ ምስ ሰተየ ገለ እንታይ ደኣ ገለ እንድሕር ኢልካዮ ግን ዋ ኣነ ከምኡ ኢለ ድየ ይብለካ። ኣይጸንሐን ንሱ ሃተፍተፍ እዩ። ሃተፍተፍ እምበረይ ከምዚ ብዕላማ ብመደብ ገለ ትገብሮ ነገር ኣይኮነን ማለት እዩ። ነገር ግን ሃተፍተፍ እዩ። ዋላ ደይነብረሉ ናብራ ክዛረበካ ክእል እዩ። ደይኣትዎ ደይወፀ ስቕ ኢሉ ሃተፍተፍ ገለ ክዛረብ ይኽእል እዩ። ስቕ ኢሉ ድጸንሖ ብልቡ ድሰምዖ ድረኣዮ ገለ ክዛረብ ይኽእል እዩ። ማሕበር ኣምላኽ ደቂሳ እያ ዘላ ገርመኩም። ደቂሳ ስለ ዘላ ሃተፍተፍ ጥራሕ ትብል ደላ። ኣነ ከምዚ ምበልኩ ሃተፍተፍ ጥራሕ ትብል ደላ። ብዛዕባ ጸሎት ኩሉ ኣብዚኣ ቡን ተንቐሉ ኩላህና ብዛዕባ ጸሎት ንዛረብ ተዝብለኩም ከ2 ሰዓት 4 ሰዓት ክትምህሩ ኩሉ ሰብ ክምህር ይኽእል ይገርመኩም። ብዛዕባ ጸሎት ደይፈልጥ ወላ ሓደ የለን ይገርመኩም። ድጽሊ ክንደይ እዩ እንተዝብለኩም ግን ክልተ ሰባት ኢዶም ውጥ መበሉ። ብዛዕባ ጸሎት ፍልጠት ስለ ዝወሓደ ኣይኮነን ይገርመኩም። ኩልና ሕጂ ንዛረቦ ብዛዕባ ጸሎት ጥራሕ ዘይኮነ ኩሉ መንፈሳውነት ብፍላይ ብዛዕባ ጸሎት ስለ ንመሃር ዘለና እዩ። መብዛሕትኡ ሰብ ግን እንታይ ተልኩም ከምዚ ሃተፍተፍ ከምዚ ደቂሱ ከሎ ኣታ ደቂስካ ዘለኻ ንቓሕ ክትንክፎ ከለኻ ሃተፍተፍ ድብል ልክዕ ከምኡ ማሕበር ኣምላኽ ሃተፍተፍ ህዝቢ ኣምላኽ ሃተፍተፍ ጥራሕ ድብል ዘሎ ብዙሕ ግዜ ይገርመኩም። ኣብ ሃተፍተፍ ኢና ዘለና። ካብ ሃተፍተፍ ተበራበር በሎ ትጎንኹም ዘሎ። ሓቀኛ ዝኾነ ህይወት ንንበር በሎ። ናብራ ንንበር። ጸሎትሲ ከምቲ ንፈልጦ ከምኡ ኸ ንርእሴና ነላምዳ። ወይ ካልእ መንፈሳውነት ከምቲ ንፈልጦ ከምኡ ኸ ንርእሴና ነላምዳ። እንተዘይኮይኑ ንዛረቦ ሰማይ ዝጥንኩር፣ ንዛረቦ ሰማይ ዝጥንኩር፣ ንነብሮ ኸ ዚሮ እንድሕር ዳ ኮይኑሲ ከመይ ዳ ክኸውን? ከመይ ኢሉ እዩ ክኸውን? ብዛዕባ ብዙሕ ነገር ኢና ንዛረብ ገርመኩም። ኣብ ባይታ ግን ሕጂ ሃተፍተፍ ሃተፍተፍ ካብ ምባል ንገላገል። ሃተፍተፍ ንምባል ኣይኮናን ተጸዊዕና ዘለና። ሓቀኛ ዝኾነ ህይወት ናብራ ንኽንነብር ኢና ተጸዊዕና ዘለና። ኣንታ ደቂስካ ዘለኻ ንቓሕ፣ ተንስእ እሞ ክርስቶስ እንታይ ክገብረልካ ኢሉ? ክብርሃልካ እዩ። ተንስእ፣ ተበራበር። ናይ ሕልሚ ዝኾነ ጃስት ሕልሚ ጥራሕ ስኢልካ ሃተፍተፍ ኣብ ሕልሚ ጥራሕ ኣብ ባይታ ብሓቂ ዝኾነ ናብራ ትመላለሰሉ ነገር ደይብልካ ከምኡ ክንከውን መጽሓፍ ቅዱስ ኣይጸዋዓና። ተሲእና ዓራትና ገዲፍና ግና ሓቀኛ ዝኾነ ህይወት ንነብር ሰባት፣ ንኣቱ፣ እንወፅእ፣ ንንቀሳቐስ፣ እንስጉም ሰባት፣ ኣሰር ኣሰር የሱስ ክርስቶስ እንስዕብ ሰባት፣ ከምቲ ኣርኣያ ንሱ ዝኾነና ብኹሉ ኣርኣያኡ እንዳመሰልናዮ ንዕኡ እንኸይድ ሰባት ክንከውን ኢና ተጸዊዕና ዘለና። እምበር ንክርስቶስ ከምኡ ጌርና ኣይተማሃርናዮን። የሱስ ሓላሚ ኣይኮነን ነይሩ፣ ወይ ሃተፍተፍ ይብል ኣይኮነን ነይሩ። ህይወት እዩ ዝነብር ነይሩ። ክብሪ ንኣምላኽ ይኹን። ስለዚ ንሕና ከዓኒ ካብ ሃተፍተፍ ተገላጊልና ማሕበር ኣምላኽ ካብ ሃተፍተፍ ተገላጊላ ናብ ሓቀኛ ዝኾነ ህይወት ተበራቢራ ክትነብርን ርእሳ ከተላምድን ክትኣትውን ክትወፅን ኩሉ ህዝቢ ኣምላኽ ነዚ እዩ መጽሓፍ ቅዱስ ዝዕድመናን ዝጽውዓናን ብሩኻት። ስም እግዚኣብሔር ይባረኽ። ኣምላኽ ይባረኽኩም። ካብ ዘለና ተሲእና ንኣምላኽ ክብሪ ንሃብ። የሱስ ክርስቶስ ጎይታ እዩ። ሃሌሉያ። ስም እግዚኣብሔር ይባረኽ። እስኪ እዳውና ነልዕል እስኪ ናብ እግዚኣብሔር ሓንሳብ እስኪ። ኣንታ ደቂስካ ዘለኻ ንቓሕ ኢሉ። ንቓሕ እሞ ክርስቶስ እንታይ ክገብረልካ ኢሉ? ከብርሃልካ እዩ። ኣንታ ደቂስካ ዘለኻ ንቓሕ። እስኪ ናይ ጸሎት ህይወትና እስኪ ንርኣዮ። ደሓን ብዛዕባ ጸሎት ስለ ንምሃር ዘለና እስኪ ናይ ህይወት ጸሎትና እሞ ንርኣዮ። እስኪ ምንቃሕ ክኾነለይ፣ ምብርባር ክኾነለይ እግዚኣብሔር ርድኣኒ እስኪ ንበሎ። ምብርባር ክኾነለይ። ምኽንያቱ ገርመኩም እግዚኣብሔር ዘየተንስኦ ኣይትንስእን እዩ። እግዚኣብሔር ዘየንቅሖ ኣይነቅሕን እዩ። እግዚኣብሔር ዘየበራበሮ ኣይበራበርን እዩ። ስለዚ ንእግዚኣብሔር